ሰላምን ጥዕናን ኣይፈለኹም ክቡራትን ክቡራንን ተኸታተልቲ መደባት ድምፂ ሓፋሽ ኤርትራ። ብሩኽ ሰንበት ክኾነልኩም እናተመነና ነዚ ዕለት ዝተዳለወ ዜና ከነቐድም ኢና። ነቐብለኩም። ኣሮን ዓንዳይ ምስ ቴክኒሽያን ህይወት ተኽለ ምስኻትኩም ኣለና። ኣርእስታቱ ብምቕዳም ዜና እንሆ። ኣብ ዞባ ዓንሰባ ብመንግስቲ ዝተዋፈራ ትራክተራት ኣብ ስሉጥነት ንጥፈታት ማሕረስ ዓብዪ ኣስተዋጽኦ ይገብራ ኣለዋ። ኣብ ንኡስ ዞባ ጊንዳዕ ዝህነጻ ዘለዋ ዲጋታት ጸገም ስተ ማይ ሰብን ጥሪትን ክፈትሓ ትጽቢት ይግበረለን። ሰሜን ኮርያ ምስ ኣሜሪካ ሓድሽ ዲፕሎማስያዊ ርክብ ክተካይድ መደብ ከም ዘይብላ ኣፍሊጣ። ዒራቅ ምስ ቱርኪ ዝጸንሓ ንግዳዊ ሽርክነት ክትበትኮ ከም እትኽእል ኣጠንቂቓ። ዝርዝሩ። ኣብ ዞባ ዓንሰባ ብመንግስቲ ዝተዋፈራ ትራክተራት ኣብ ዝተፈላለየ ከባቢታት ናይቲ ዞባ ኣብ ዝሰላሰል ዘሎ ንጥፈታት ማሕረስ ዓብዪ ኣስተዋጽኦ ይገብራ ኣለዋ። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ኣሃዱ ልምዓት ዘራእቲ ኣቶ ዮናስ ኣብርሃም ንኤርና ኣብ ዝሃቦ ሓበሬታ፣ ሎሚ ዓመት 58,000 ሄክታር ንምሕራስ መደብ ከም ዘሎ፣ ካብ 17 ሰነ ጀሚሩ ድማ እቲ 25,000 ሄክታር ብትራክተራት፣ እቲ ዝተረፈ 33,000 ሄክታር ድማ ብያታዊ ኣገባብ ይሕረስ ከም ዘሎ ኣረዲኦም። ዝናብ ኣብቲ ዞባ ኣብ መፋርቕ ወርሒ ግንቦት ከም ዝጀመረ፣ እተን ብናይ ኣዝመራ ዝናብ ተጠቒመን ዝዘርኣ ንኡስ ዞባታት ኣተከሌዛን ዒላ በርዕድን ገለ ክፋል ንኡስ ዞባ ገለብን ድማ ድሮ ኣስታት 1,200 ሄክታር ነቒለን ዕፉንን መሸላን ዝርእየን ከም ዘለዋ ብምጥቃስ፣ ኣብቲ ከበሳዊ ክሊማ ዘሎ ከባቢታት ዕፉን መሸላን ዳጉሻን፣ ኣብቲ ቆላን ሓውሲ ቆላን ደሎ ብልቱግ መሸላ፣ ፉልን ኣዳጉራን ይዝራእ ከም ዘሎ ገሊጹ። ኣቶ ዮናስ ኣስዒቡ፣ ኣመሓደርቲ ኣነባበርቲ ዓድን ኣካላት መንግስትን ምስ ኮርፖሬሽን ጥሪትን ዘራእትን ብምውሃድ ቀዳምነት ክወሃቦም ዝግብኦም ጽጉማት ሓረስቶት ኣብ ምልላይ፣ ከምኡውን ምምቕራሕ ናይተን ትራክተራት ክነጥፉ ዘኻኺሮም። ኣብ ኮርፖሬሽን ጥሪትን ዘራእትን ኣወሃሃዲ ናይተን ኣብ ንጡፍ ስራሕ ዝርከባ ትራክተራት ኣቶ ምሕረተኣብ ማሕራይ ብግዲኡ፣ እቲ ወቕቲ ሓጺር ስለ ዝኾነ ሓረስቶት ምድንጓያት ኣወጊዶም ነተን ብ350 ናቕፋ ንሰዓት ኣገልግሎት ክህብኦም ዝተዋፈራ ትራክተራት ብግቡእ ክጥቀሙለን ተላብዮም። ሓረስቶት ብወገኖም እተን ትራክተራት ኣብ እዋኑ ምምፀን ዓብዪ ብልጫ ምዃኑ ብምሕባር፣ ካብ ጻህያይን ባልዓትን ብምክልኻል ርቡሕ ምህርቲ ክሓፍሱ ኣበርቲዖም ከም ዝጽዕሩ ገሊጾም። ኣብ ንኡስ ዞባ ጊንዳዕ ምምሕዳራት ከባቢ ሕጺት ፋኪንዳን ዓዲ ሹማን ዝተሃንጻ ንኣሽቱ ዲጋታት ትሕተ ባይታዊ ማይ ብምህብታም ጸገም ስተ ማይ ሰብን ጥሪትን ኣብ ምፍታሕ ዓብዪ ኣበርክቶ ከም ዝገብራ ኤርና ዝተወከሰቶም ነበርትን ኣመሓደርቲ ከባብን ገሊጾም። ኣመሓዳሪ ምምሕዳር ከባቢ ሕጺት ኣቶ ዑስማን ዑመር፣ እታ ኣብ ከባቢኦም ዝተሃንጸት ንእሽቶ ዲጋ ካብኦም ሓሊፋ ኣብ ከባቢኦም ንዝርከባ ዓድታት ኣገልግሎት ከም እትህብ ብምጥቃስ፣ ካብ ድበት ንምክልኻል ኣብ ማይ ኩዖታታ ከትርታት ይሰርሑ ከም ዘለዉ ሓቢሮም። ኣመሓዳሪ ምምሕዳር ከባቢ ዓዲ ሹማ ኣቶ ኣድም እድሪስ ብወገኑ፣ ቅድሚ ሕጂ ጥሪቶም ማይ ንኽሰትያ ርሑቕ ክጓዓዛ ይግደዳ ምንባረን፣ ዲጋ ካብ እትስራሓሎም ግን እቲ ጸገም ከም እተፈትሐን ጥዕነአን ከም እተዋሕሰን ብምግላጽ፣ ኣብ ልምዓት ኣሕምልትን ፍረታትን ክነጥፋ እውን ከም እተተባብዑ ኣረዲኦም። ብሰንኪ ራሕቂ ምንጪ ሃልኪ ከም ዝነበሮም ዝሓበሩ ነበርቲ ብወገኖም፣ ኣብዚ እዋን እዚ ግን እፎይታ ከም ዝረኸቡ ገሊጾም። ኣብ ምምሕዳር ከባቢ ማይ ሓባር፣ ሕጺት፣ ፋንኪንዳ፣ ዓዲ ሹማ፣ ጸረትን ደማስን ክስርሓ መደብ ካብ ዝወጸለን ሽዱሽተ ንኣሽቱ ዲጋታት፣ እተን ናይ ጸረትን ዓዲ ሹማን ክዛዘማ ከለዋ፣ ናይ ማይ ሓባር፣ ሕጺትን ፋንኪንዳ ድማ ኣብ ደረጃ ምዝዛም በጺሐን ይርከባ። እታ ናይ ደማስ ድማ ኣብ ቀረባ መጻኢ ክትጅመር ምዃና ተፈሊጡ ኣሎ። ኣብ ምምሕዳር ከባቢ ሓሽሻይ ንኡስ ዞባ ሓጋዝ ኣብ ኣገልግሎት ሕክምና ዝነበረ ንቕሓት እናዓበየ ብምምጽኡ፣ ኣብ ምውሓስ ጥዕናን ድሕነትን ኣደን ህጻንን ርኡይ ለውጢ ከም እተመዝገበ ተገሊጹ። ሓላፊ መደበር ጥዕና ሓሽሻይ ነርስ መወለዳን መንሱር ኣቡበከር ንኤሪና ኣብ ዝሃቦ ሓበሬታ፣ ኣብዚ ዓመት እዚ ምስ ህዝብን ምምሕዳርን ብምውሃድ ኣርባዕተ ሓደስቲ ክፍልታት ንመጸበዪ ነብሰ ጾራትን ሓራሳትን ከም እተሃንጸ ብምጥቃስ፣ ኣብ ዝሓለፈ ሽዱሽተ ኣዋርሕ 182 ነብሰ ጾራት ኣብታ ትካል ብሓገዝ ሰብ ሞያ ከም እተገላገላ፣ ኣብ ገዛ እትሓርስ ኣደ ድማ ከም ዘየላ ኣብሪሆም። ሳላቲ ብቐጻሊ ዝካየድ ጎስጓሳትን ኣስተምህሮታትን ልዑል ንቕሓት ስለ ዝተጠርየ፣ ተርእዮ ሕማማት ብሓፈሻ፣ ተመሓላለፍቲ ድማ ብፍላይ ኣብ ዝተሓተ ደረጃ ወሪዱ ምህላዉ ገሊጾም። ንሸፈነ ክታበት ኣብ ህጻናት ብዝምልከት ድማ ነርስ መንሱር ልዕሊ 85 ሚእታዊት በጺሑ ከም ዘሎ፣ ብዝካየድ መደባት ከባብያዊ ጽሬት ድማ ዛጊት ተርእዮ ሕማም ዓሶ ከም ዘየላ ነጺሮም። ጸሓያዊ ጸዓት ዘለዋ መደበር ጥዕና ሓሽሻይ ንምምሕዳራት ከባቢ ሓሽሻይ፣ ባዶብን ሽላብን ኣገልግሎት ስለ እትህብ፣ ምስ ብዝሒ ተገልገልቲ ክትሰፍሕን ምስራሕ ቀጽሪ ዘጠቓልል መሰረታዊ ጽገናታት ክግበረላን ተጠቀምቲ የዘኻኽሩ። እዚ ድምጺ ሓፋሽ ኤርትራ እዩ። ሰሜን ኮርያ ምስ ኣሜሪካ ሓድሽ ዲፕሎማስያዊ ርክብ ክተካይድ መደብ ከም ዘይብላ ኣፍሊጣ። እታ ሃገር ነዚ ዝገለጸት፣ ፕረዚደንት ደቡብ ኮርያ ሙን ጃይ-ኢን ኣሜሪካን ሰሜን ኮርያን ነቲ ተቋሪጹ ዘሎ ርክባትን ዳግማይ ክጅምርኦን ኣብዚ ሳልስቲ እዚ ድሕሪ ምጽውዕ እዩ። ኣሜሪካ ነቲ ዲፕሎማስያዊ ዝርርብ ከም ፖለቲካዊ መሳርሒ እምበር ቅልውላው ሓውሲ ደሴት ኮርያ ንምህዳእ ከም ዘይትጥቀመሉ ዝወቐሰት ሰሜን ኮርያ፣ ደጊማ ኣብቲ ዘተ ክትጽመት ከም ዘይትደሊ ኣረዲኣ። ፕረዚደንት ዶናልድ ትራምፕ ነቲ ርክብ ዳግም ንምብርባር ኣቐዲሙ ዝኣተዎ መብጽዓ ከም ዘይተግበረያ ሰሜን ኮርያ ክትወቅስ ጸኒሓ። ፍሉይ ልኡኽ ኣሜሪካ ኣብ ጉዳይ ሓውሲ ደሴት ኮርያ ስቴፈን በይጉን ብዛዕባ እቲ ጉዳይ ንምዝርራብ ኣብ ቀረባ መጻኢ ናብ ደቡብ ኮርያ ከቕንዕ መደብ ከም ዘሎ ማዕከናት ዜና የቃልሓ ኣለዋ። ኣብ 2018 ኣብ ሲንጋፖር ፈላሚ ርክብ ዘካየዱ መራሕቲ ኣሜሪካን ሰሜን ኮርያን ኣብ ወርሒ ለካቲት 2019 እውን ኣብ ቪየትናማዊት ከተማ ሃኖይ ተመሳሳሊ ርክብ ከም ዘካየዱ ጸብጻባት ይጠቕሱ። ይኹን እምበር፣ እቲ ርክብ ቅልውላው ሓውሲ ደሴት ኮርያ ኣብ ምህዳእ ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይሕብሩ። ዒራቕ ምስ ቱርኪ ዝጸንሓ ንግዳዊ ሽርክነት ክትበትኮ ከም እትኽእል ኣጠንቂቓ። እታ ሃገር ነዚ መጠንቀቕታ እዚ ዝሃበት፣ ሰራዊት ቱርኪ ኣብ ሰሜናዊ ሸነኽ ዒራቕ ኣስኪሮም ኣብ ልዕሊ ዘለዉ ዕጡቓት ሰልፊ ሰራሕተኛታት ኩርዲስታን ዘካይዶ ስርሒታት ከም ዘሐየሎ ድሕሪ ምግላጽ እዩ። እቲ ወተሃደራዊ ስርሒት ንልእላውነት ሃገሩ ዝጥሕስ ምዃኑ ዝሓበረ መንግስቲ ዒራቕ፣ ብዘይ ቅድመ ኩነት ክቋረጽ ጸዊዑ ኣሎ። ኣብ መንጎ ቱርክን ዒራቕን ዓመታዊ ናይ ልዕሊ 16 ቢልዮን ዶላር ንግዳዊ ምልውዋጥ ከም ዝካየድ ዝሕብሩ ጸብጻባት፣ ብሰንኪ እቲ ቱርኪ ተካይዶ ዘላ ወተሃደራዊ ስርሒታት ብኣሉታ ክጽሎ ከም ዝኽእል ክእምቱ ጸኒሖም እዮም። ቱርኪ ካብ ዝሓለፈ ወርሒ ሰነ ጀሚራ ኣብ ልዕሊ እቶም ከም ሽበራውያን እትገልጾም ዕጡቓት ናይ መሬትን ኣየርን መጥቃዕትታት ከም ዘሐየለቶ ይሕበር። ነቲ ወተሃደራዊ ወጥሪ ንምህዳእ ኣብ 2015 ኣብ መንጎ ሰራዊት ቱርክን እቶም ዕጡቓትን ተኹሲ ናይ ምቁራጽ ስምምዓት እኳ እንተተፈጸመ፣ ነዊሕ ከይጸንሐ ከም እተጣሕሰ ይዝከር። ኣብ መንጎ ክልቲኦም ወገናት ንልዕሊ 30 ዓመታት ብዝቐጸለ ግጭት ልዕሊ 40,000 ሰባት ከም እተቐትሉ ጸብጻባት የረድኡ። ዜና ንምዝዛም ኣርእስታቱ። ኣብ ዞባ ዓንሰባ ብመንግስቲ ዝተዋፈራ ትራክተራት ኣብ ስሉጥነት ንጥፈታት ማሕረስ ዓብዪ ኣስተዋጽኦ ይገብራ ኣለዋ። ኣብ ንኡስ ዞባ ጊንዳዕ ዝህነጻ ዘለዋ ዲጋታት ጸገም ዝስተ ማይ ሰብን ጥሪትን ክፈትሓ ትጽቢት ይግበረለን። ሰሜን ኮርያ ምስ ኣሜሪካ ሓድሽ ዲፕሎማስያዊ ርክብ ክተካይድ መደብ ከም ዘይብላ ኣፍሊጣ። ዒራቕ ምስ ቱርኪ ዝጸንሓ ንግዳዊ ሽርክነት ክትበትኮ ከም እትኽእል ኣጠንቂቓ። ዜና ተፈጺሙ።